بسم آب وولد ومنفس قدوس أهدو أملا نو تكدسو ببرانو تمال عدسو نو تكدسو ببرانو تمال عدسو ولكم معنا بنو
አዝነን ባሩ ጽቦዩ ክርስቲያናን እግዚአብሔር አምላክና ነው ክርስቶስ አምላክና አዝነው ድንግል ማርያም አዝነላችሁ ቅዱሳን አዝነው ስጋናን ነፍስናን አብቅደሰው ቦታ አብዳርኩም አንተ ሐቦስኩም አንተ ሐደም አብዳርኩም አንተ ካንኩም አንተ ጸማት ዘለው ዓለም ተአሚትና አንተ አብርሃምን በጸማት ሐቦስም ደር ሐደም ዘይብላ ቅዱስ ቤተ ክርስቲያን ነላውና እግዚአብሔር አምላክና ክብር ምስጋና ለጸሐዩ ስለዚህ ሰናይ ለነ ሐሉ በዚህ ለምናን ንዓና ኣዝመን ባር ጽቡቕ እዩ ኣብዚ ዓለም እዚ ኣብ ተባሃለየ ቦታ ክነብር ንኽእል ኢና ስጋና ዝሕጎሰሉ ንሕና ንዕምረሉ ፈሪና ንፀጎሉ ብዙሕ ቦታ ክህሉ ይኽእል እዩ ካብዚ ዓለም ዘፍለየ ዝበለት ልኡል ሃነፃ ዝተባሃለት እግዚኣብሔር ዝተሃንፀት ዒንቲ እግዚኣብሔር ዘለዋ እዛን እግዚኣብሔር ፀሎትና ፅን ዝብላላ ልቢ እግዚኣብሔር ዝዕርፈላ ቤት ግና መመናና የቤት እያ ገዳም ደብረ ሲና ኩሉ ምስጋናን ንእግዚኣብሔር ኣምላኽና ይኽኑ ኣብዚ ሓጎስም ደስታ እንረኽበላ ሓዘና ናብ ሓጎስ ምልዓትና ናብ ዕልልታ ፍርሃትና ናብ ፍርዓት ዝቐይረላ ቅዱስ ቤት ነው ዘለና ኩላትና ጌታ ቅሉልና ንእግዚኣብሔር ዘረስ ኣሜን ንእግዚኣብሔር ኣምላኽና ንኸምዘርና ዕልልታ ንምሳልናኻ ምስጋና ስለዝሃቦ ክብር ምስጋና ንፅሓዩ ናይ ድንግል ማርያም ኣዴና ጸሎትን ኣማላድነትን ኣይፈለየና ምእመናን ናብቲ ቐንዲ ትምህርትና ቅድም ምእታውና ንዓና ኣብ ምንባር ጽቡቕ ዝበለመን እንቴልና ገላፂ ምስላት ክርስቶስ ኣምላኽና ንሃዋርያት ንጴጥሮስን ያዕቆብን ዮሃንስን ኣኸቲሉ ድኻማ ዘለዎ ዓቐበታት ዘለዎ ነዊሕ እምባ ኣብ ደብረ ታቦር ምስ ተቐመጠ ኣብ ደብረ ታቦር ኮይኑ ክርስቶስ ኣምላኽና ንሱ መን ምዃኑ ወልደ ኣቦ መለኮቱ ወልደ ማርያም መጥስ ቤቱ ዝተባሃለ ምስ እግዚኣብሔር ኣብ ናይ ባህሪ ኣቦ ምስ እግዚኣብሔር መንፈስ ቅዱስ ናይ ባህሪ ይሞቱ ብሓድነት ዝምስገን ኣምላኽ ወልደ ኣምላኽ ምዃኑ ክገልጽ እንከሎ ሃዋርያትን ክርስቶስን ብሓንሳብ ከሎ ወተወለደ ኣርኣያ ኢሉ ግርሞ ምስ ተቐየረ ደብረ ታቦር ብርሃን ምስ ለበሰ ምስጢረ መለኮት ምስ ተገለፀ ሃዋርያ ቅዱስ ጴጥሮስ ንክርስቶስ ኣምላኽና ጐይታ ሰናይ ለነ ሃለዎ በዝየ ጐይታ ኣብትስኻ ዘለኻዮ ምንባር ንዓና ጽቡቕ እዩ ብርሃን ካብ ዘለዎ ምስጢር ካብ ዝግለፀሉ ቦታ ምንባር ንዓና ጽቡቕ እዩ ስለዚ ምእመናን እዛ ደውናላ ዘለና ቅዱስ ገዳምና ናይ ደብረ ታቦር ምሳሌ እያ በርባዓትዩ መኣዘን ዓቐብ ደይንካ ቆቆወሪንካ ዓቐብ ደይንካ ሰቶ ገዳም እያ ስለዚ ብርሃን እግዚኣብሔር ዘለዋ ቦታ ክርስቶስ ኣምላኽና ዝምስገነላ ምስጢረ መለኮት ዝምገረና ነገረ ማርያም ዝምገረና ነገረ ስጋዊ ዝምገረና ኣብ ቅዱስ ቦታ ገዳም ዘረሲና ምንባር ንዓና እንታይ እዩ ንዓና ትብቕ ክብሪ ምስጋናን ንእግዚኣብሔር ይኹኑ ስለዚ ምእመናን ኣብ ንዓና ትብቕ ዝኾነ ኣብዛ ኣእምሮና ጥበብ ምስ ዓለም ልብናኻ ሓጎስን ደስታን ዝረኽበሉ ቅዱስ ቦታ ምህላው እንታይ ክንገብር ከም ዝግባአና ክንፈለጥ ይግባአና እዩ ምእመናን እዚ ዕለት እዚ ናይ መብራን ድንግል ማርያም ኣዴና ዓመታዊ በዓል ህንፀተ ቤታ እዩ ህንፀተ ቤታ እዩ ልኡል ሃነፃ ንቤተ ክርስቲያን ልኡል ክቡር ንጹር ኩሉ እግዚኣብሔር ንቤተ ክርስቲያን ቀዲስዋን ሃኒፅዋን እንታይ ክኮነ ቀዲስዋ ምእመናን ንጉስ እንታይ ክገብር እዩ ቤት ዝሰርሕ ኮፊሉ ህዝቢ ከመዓድረሉ ፍትሒ ከውፀሉ ሽጉር ዓመፀኛ ክፈርደሉ ንጉስ ቤት ይሰርሕ እዩ ምእመናን ኣብ ሰማያት ዝቕመጥ እግዚኣብሔር ኣምላኽና ማንም ክዋረገራ ዘይክእል ቅዱስ ኣባ ሄራቆስ ወስዓ ልቤ ቃለ ሰናየ ዋና የድእንያ ተሓለ ድንግል ኣኮባኣዞ ኣላባኣብዶ እዩ ናይ ድንግል ማርያም ነገር ክዛርብ ልበይ ደስ ይብሎ እዩ ግን ብምግማዕ ኣይኮነን ብምሕፃር እዩ በቂሕኻ ዘይውዳእ ንውት ጉዕዞ ስለዝኾነ ምስጢር ናይ ድንግል ማርያም ኣዲ ስለዚ ልኡል ሃነፃ ቤተ ክርስቲያን ዝተባሃለ ቤተ ክርስቲያን ምእመናን ኣማናዊት ንፅእቲ ቤተ ክርስቲያን
መንያንቴና ድንግል ማርያም ያለ መላን ክብር ምስጋና ናይሁን ጽጌ ሃይማኖት ለማቆጣ ዘመስገነዋል። ጽጌ ሃይማኖት ለሃይማኖት እንደባ ለሃይማኖት ማዓዛ ጽጌ ሃይማኖት ተባለ ድንግል ማርያም አከነ ድንግል ማርያም መንሃንጽዋ ቅድስተን ንጽህትን ክብርትን ገሩ እግዚአብሔር አምላክና ለዛ ንጽህትን ክብርትን ቅድስተን አደረሃልና በእግዚአብሔር አምላክና ክብር ምስጋና ይጻዩ። ስለዚህ ወን ሐነጻ ለቤተ ክርስቲያን በተሁሉ ዘመን ለዓለም ካዘምን ባርና ምን ባዘም እግዚአብሔር ለቤተ ክርስቲያን መስሪቷ ለመጀመር ታሪክ ክርስቲያንና ለዓለም ቤተ ክርስቲያን ማለት ሰባት በአድነት በአለት በአውራጃ ከተፈላለዩ ዘመናት ቦታ ማለት አለትን አውራጃን ዘለን ዘይብላ ድንግል ማርያም ካ ለመጀመር ታና እግዚአብሔር ምህደሪት ቤተ ክርስቲያን ማለት ነው። ስለዚህ ሁሉ ሐነጻ ለቤተ ክርስቲያን ትባል ሁሉ እግዚአብሔር አምላክና ድንግል ማርያም በንጽህናን በቅድስናን ዓለም ቅንጣሩ አብልሎ አቀመጡ ዓለም ፈጠረሃ ጸናትና ዘዓለም ዘነመጣ ገና አላህ ጸንከና ለሰረሙት ነበርና ናይዲያውስ መጣተን መፍታህ ከማጸን ድንግል ማርያም ጀምሮ ክሳብ ቀያለው ተባይዙ ኃጢአትና ደምሲዙ ወሰአረ ወሰአረ መርገማል ሄዋን ሄዋን መርገም ደምሰሰ ተባለና በእንተ ሄዋን ታጥወ ሆይ ተገነት ወበእንተ ማርያም ድንግል ተርወለ ለዳግመ በሄዋን ምክንያት ተጣጥወ ገነት በድንግል ማርያም ምክንያት ተፈጥና ተባለ ቀዳሚ ቤተ ክርስቲያን ነናን መብርሃን ድንግል ማርያም አጤና ይክብር ምስጋና ለመብርሃን ነው። ስለዚህ ነናን ሰና የደነ ሀልሮ ገዜ ናና አዝምን ባር ጽብሩ መመናን እዝቦታዚ እመብርሃን ድንግል ማርያም አጤና አትቀመጠሉ እመብርሃን ድንግል ማርያም አጤና ተአምራት ትገብረሉ ክርስቶስ አምላክና ዘነብረሉ ቅዱስ ቦታይ። ስለዚህ ለመጀመርታ ቤተ ክርስቲያን ትንብር ኮለና እንታ አዩቴና እመብርሃን ድንግል ማርያም አጤና መመናን ለና ዚያዳ ዚያዳ እዝቢ እንትራ ቅዱስ ጉዳይና አፍሪቃውያን ዜረኸ ተወክሉኒ ዓለም ዜረኸ ተወክሉ ለሁ ንሳ ህፃነ ወሞ ወር ገረ ድምፅ ወምር አዳፊ ምልአት እግዚአብሔር ነጢሩ ሜሴር ነዲዩ ነዘፃንን ሕዝካ ናምረ ግብፅና በአራ ዘንኪን ተባሂ ድህረ ግብፅ ምእመናን ቤተ ክርስቲያን ታነጸትሎ እዛ ሁላትና ደውና ለጽነዳዘና ቅድስት ቦተ እዛ ንምራ ያተድህ ከወቴ ተብለክለች ቅድስት ንጽህት ሆነ ጽምን ምእመናን በድንግል ማርያም ተሃነጸቻ ስለምሉ ሃነጻ ለቤተ ክርስቲያን ልቃንቱ ቦታትና እዛ ደወን ሁላዘለ ሆመታ እዛ ጽሜራ ሆኖ ቤተ ክርስቲያን ታራ ሰብስለ ሀቤታ ይኮነችን ዘዳው እግዚአብሔርን ተሃነጸ በድንግል ማርያም ተቀደሰቻ ነባሪው ወደ ሃነጻ ለቤተ ክርስቲያን ነው። ስለዚህ የመጀመርታ ቤተ ክርስቲያን ሰባት አይኮን ምሰለ ሆምን እንጂነር ዘዓቆነ ቤተ ክርስቲያን አይኮነን ድንግል ማርያም ምስወዳ ዛንተ ሰጣ ወደ እግዚአብሔር ዛነጻ ቅዱስ ቤትና ለመናን ስጋ እንደምን ቆርበላ ዘለና ጸሎት መጽሐላ ዘለና ክብር ምስጋና ለእግዚአብሔር ነው። የመጀመርታ ቤት ምእመናን ሐቂና ንዛረም ለመናን ምእመናን አቆጣትና ቅዱሳን ኮምፒውተር ፕሪንተር አብዘይነበረሉ ዘመን ስልጣኔ ናይ ዝዓለም እዚ ሚት ዓመት እየሩ ኣቦታትና ግና ቅድሚ 2ሽ ዓመት ሰልቂኖም ቆርበት ሂቆም ረባቱ ኣብዘይነበረሉ ዘመን ቀለም ኣዋሂዞ ገረብ ኣዋሂዞም ቀለም ንሂዞም ብራና ዳለውና ናይ መጀመርታ ቤተ ክርስቲያን ኣብ ኤርትራ ብክርስቶስ ተሃነፀት ብድንግል ማርያም ተቀደሰት ቤትያ ክብርን እግዚኣብሔር ነው። ስለዚህ ምእመናን ጸጋና ከነገሬ ይግባአና እዩ እዛ ቤት እዚኣኻ ካብታ ነፀት ምግንያት ሒዛ ብኣባ ዮሃኒ ስርዓተ ምንኩስና ምስተዘርዓልና ክሳብ ሕጂ ንሕና ዘይንፈልጦ ምሳቶም ዝፈልጡና ንሕና ዘይንዝክሮ ምሳቶም ዝዝክሩና ኣዳራሽ ገጥሮም ዝመነኑ ህቶት ዝዓለም ዝፅንዓቑ ፀሓይ እናተሃረሙ ቁሪ እናተወቕዑ ንእግዚኣብሔር ዘገልግሉ ዝቕመጡላ ናብራ መላእኽቲ ዝፍፀመላ ቤት እያ መንኩስና ማለት ነገናን ናብራ መላእኽቲ ማለት እዩ ናይ ንፅህና ናብራ ማለት እዩ ቅዱስ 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 እናደካ ትነብሩ ናብራ ሰብ በዓል ኣምላኽ እምበር
ምንድራይኩን ዘነብሪካ አለዚያብየር ናተመከርካ ተነብረለው ወጪ ለምንስና ህይወት ነነና ስለዚህ እዘደውና ልዘና ወታ ቡዳሃት ቅዱሳን እጽምቶም ተሰበረሉ ቡዳሃት ቅዱሳን ለአለዚያብየር ጸልየም ዘስምዑል ወታ ስለዝሆነ ለሶርከ ምንሰአታትና እጣማት ላይ ዘለው ሰናበታትና ናዘከና በእድአትም ነበር ድንግል ማርያም ረገጸቶ ክርስቶስ አምላክና ዝባረው ወታ ስለዝሆነ ዘመናን ቅስናን ህያናን ሃይማኖትናን ባህልናን ዕቅል እግዚአብሔር ጸጎን በረከቱን ለአኸልና ሰናይ ደን አሃልዎ በዚህ ድንግል ማርያም አምስላት ቦታ ክርስቶስ አምላክ ቦታ ንባር ንዓና ጽብቅዩ ልዑል ሃነፃ ለቤተ ክርስቲያን አንታ እግዚአብሔር ዛነፃ ቤተ ክርስቲያን ንባር ንዓና ጽብቅዩ ከም ዝበለ ቅዱስ ጴጥሮስ ዘመናን ኩላትናና ኣብ ዓለም ንባር ኣይኮነ ንዓና ጽብቅ አንታ እግዚአብሔር ዛነፃ ቤት አንታ ፈንሰላም ዘለዋ ቤት ምንባር ንዓና ጥቡል እዚ ትራይ ኩነን ምእመናን ቤተ ክርስቲያን ማለት አካላትና ማለት እዩ ቤተ ክርስቲያን ሃኒትና ናአካላትና ብሓጢአት እንደፍርስና ዮንታይ ትርጉም ኣሎ ኣንቱም ታቦቱ ለመንፈስ ቅዱስ ንስኻትኩም ናይ መንፈስ ቅዱስ ምሕዳሪኹም ተባሂሉ ስለዚ ምእመናን ኣዝቦታት ንመፅ ዘለና ታሪክና ክንልዎ ነቦታትና መሲልና ብሃይማኖት ምስለ ምግባር ክንጓዓዝ ታሪክና ንምንዋድና ዝቦታት ዘለና ንብር ቤተ ክርስቲያን ሃኒትና መንፈስ ቅዱስ ዝሓደሉ ኣካላትና ብሓጢአት እንተፊስናዮ ትርጉም ዝበሃል ነገር የብሉ ኣካላትና ሃመመና ክርስቶስ ኣምላኽና ትምስገነሉ ድንግል ማርያም ትምስገነሉ ትኸውን እግዚኣብሔር ጸጎ የብዝሐና ስለዚ መመናን ኣብራ ዮሃንስ መዕራፍ ሰለስተ ኣብ ቅድሚ ሰባት ያሪኻ ኣብ ቅድመይ ግናንታይ ሃይሉ ምዉት ኻይሉ ኣብ ቅድሚ እግዚኣብሔር ምዉታትኬ ንኸውን ኣብ ቅድሚ ሰባት ያዋንኬና ቅድሚ እግዚኣብሔር ምዉታትኮይና ትርጉም የብሉ ስለዚ መመናን ናይ ድንግል ማርያም ኣዴና ክብርን ልዕልና ንኣቐቢቡ ክንገለና ፀኒሑ መዋታድርቲ የብሉ ግን ብሓፈሻ ኣለመና እዚ ገዳም እዚ ንሕና ንቅደሰሉ ሃገር ትባርኸሉ ታሪክ ሃገርን ታሪክ ሃይማኖትን ስለዝኾነ ብክብርን ብንፅህናን ክንዕቅቦ ንሕና ስርት ሓጢኣት ንረኽበሉ ሓዘና ናብ ሓጎስ ንባዓትና ናብ ልካ ዝልወጠሉ ቦታ ስለዝኾነ ሰናይ ለንሃለዎ በዝየና ብንስሓ ክንነብር እግዚኣብሔር ፀጉ የብዝሐና ምእመናን ኣብ መወዳእታ እዚ ዕለት እዚ ቅዳሴ ቤታይ ክበሃል እንከሎ ሃዋርያ ቅዱስ ጳውሎስ ናብ ሰብ ፊልጵስስ ክምር ምስ ከደ ሰብ ፊልጵስስ ኣብ ቀዋትዮም ንኹስ ዝነበሩ ሃዋርያ ቅዱስ ጳውሎስ ምስ መዓቶም ምስ መኸሮም ካብኣ ምክተጣወት ናብ ኣምልኮት እግዚኣብሔር ካብ ገቢር ሓጢኣት ናብ ገቢር ፅድቂ ምስ ተመለሱ እሞን እግዚኣብሔር ነምንኸሉ ስም እግዚኣብሔር ንፅውዐሉ ቦታ ግበረልና ህነፀና ቤት እግዚኣብሔር ምስ በልዎ እዚ ብኣይ ዝኸውን ኣይኮነን ኢሉ ሃዋርያ ቅዱስ ጳውሎስ ንጴጥሮስን ንዮሃንስን ናብ ፊልጵስስ ንኢኹሞም ጴጥሮስን ዮሃንስን ካብ ምእመናን እንታይ ኢሎሞ ፍቓድ እግዚኣብሔር እንተኮይኑ ቅድም ንእግዚኣብሔር ከነመልክት ኢና ኢሎም ብፁእ ህዝቢ ዘእግዚኣብሔር ኣምላኩ ምእመናን እግዚኣብሔር ሓይሎም ጥበቡን ዝኾነ ህዝቢ ቅዱስ ብፁእ ክቡር እዩ ዝበሃል ሃዋርያት ጥበቦምን ሓይሎምን እግዚኣብሔር ዘዝነበረ ናብ እግዚኣብሔር ኣመልኪቶም ክርስቶስ ኣምላኽና ንመጣዩ ዘገንቕ ብሩይ ትእምርቲ ብሰላሰ ኣይባን ብሰለስተ ኣይባን ብተኣምራት ብወርቂ ዝተለበጠት ቤት ምሳነፀሎም ብድንግል ማርያም ታቦት ገይሩ ቅዳሴ ኣቐዲሶም ሃዋርያት ኩሉ ህዝቢ ተባሪኹ በዚ ዓለት እዚኣ እግዚኣብሔር በረኸትን ረድኤትን ናይ ኩላቶም ቅዱሳን ኣቦታትና ምሳና ይኹም። ስለዚ ምእመናን ኣብ ቅድሚ እግዚኣብሔር ትሕት ንብል ይግባአልና እዩ። ኣብ እግዚኣብሔር ዝውከል ህዝቢ ኣብ ድንግል ማርያም ዝውከል ህዝቢ ብፅ ንጉስ ይኹን መኮንን ጳጳስ ይኹን ካህን ወተሃደር ይኹን ምእመን ከም ኣብ ትንቢት ኢሳይያስ ምዕራፍ 36 ዘሎ ህዝቅያስ ኣብ ትሕቲ እግዚኣብሔር ድንበለ ነቲ ብትዕቢ ዝመላለስ ንጉስ ሰናክሬም ከኣሰዓሮ ኢሉ። ስለዚ ምእመና ሽግራትና ክንታሓ ክረክብ ንሕርኪሙ ሓዘና ናብ ሓጎስ ክቀየር ንሕርኪሙ ንጉስ ይኹን ጳጳስ ካህን ይኹን መኮንን ምእመን ይኹን ተራ ወተሃደር ኣብ ጥቅሚ እግዚኣብሔር ትሕት ምባል ኣገዳሲ እዩ። ብፁዕ ህዝቢ እግዚኣብሔር ኣምላኩ ህዝቅያስ ንጉስ ዝውከለሉ እግዚኣብሔር ብፁዕ እዩ እናበለ ዘመራይ ዳዊት ከም ዘመስገነ ኣብ ድንግል ማርያም ንውከን ኣብ እግዚኣብሔር ንምርካን ኣብ ጥራይ ቅዱሳን ንነብር ህዝብ ስለዝኾና ረድኤት እግዚኣብሔር ኣይገልፈልናን እዩ። ኩልኹም ትጭነኹም ፀር ዝኸበለኩምን ናባይ ምዑ ኣነቅዕፈኩም እየ ከዘሪ እግዚኣብሔር ኣምላኽና ኣብዛ ቅዱስ ቦታ ተርኺምና ትለመናያ ዘበለ ኩሉ ተቐቢሉ ሓደ ልብና ናብ ሓጎስ ምርዓት ዒንትና ናብ ልንታ ፍርሃትና ናብ ትምዓት ቀይረና ቅዱስ ፈቓድ ይግበልና ኣብ መወዳእታ ምእመናን ዝያደ ኸዓ መንእስያት
ለመናን መንግስያ ካዚያ አላ ከና አብዲና ደለናይ ቤተ ክርስቲያን ተባለ አካላት ነው አካላት ለእግዚአብሔር ተገልግል ታሪ ለና ግና ለመናን ደለና ያፈዘነ ለና ለፈለተነ ፋብሪካ ጥንትከውስ ማኪናት ጥንትከውስ እንደሰበት ይወጥ ታያውስ ስለዚህ አይጣና ማውጥ ጥንትም ጋር ያደረ አምና ብልሻን ብራና ያከና ማና እግዚአብሔር ተገልግል ለምንነት መካን እግዚአብሔር አገልግሎ ዓለም ማዕሊላ አይቆሽም ብቻ አይቆይም አትከዘ አይወጣና ካይታን እነሃ በጠናት ትባጣና ለአካላትና ለማክና ሁሉ ይመረናል ለሃይማኖትና ፍርሃት ለቤተክርስቲያንና ትምህርት ለእግዚአብሔር ትእዛዝ አይቆም እመሰ ታገጥሩኒ ተቀው ትእዛዝ ስለቆነ ንርከልኩ ትእዛዛቴ ሀሉ እብን መንፈያ በቀነቼ ዋልካን ነና ኩላትና ምን አይና ደግሞ ጋለና ወይቶቻን አይናለን ግግመላዋዲያን አያነለና ገጣን ዘይትን ካላከለከለን ከባድነትም ዘለወናል ስለዚህ መናን ለለ መናን ሰብራ ለቀደ ማማ ባባ ለኩለለ ይሁን አጣህዳን ይገዘልካ ወዴ ይባልካ ለይወይ ለካ ሎብን ክራክራን ገዚ ያለ ተመጽሐን ረባ አንዳይ ኩለካይ ባልካስ ፍዮ ተቀይሩ ማለት ስለዚህ መናን ይወጥኩም ካለብን ከመስተን ይበል አከራቱን ካፋት ዳንኩ ይበልጽ ወንጌል ማቴዎስ ምዕራፍ 6 ካፈሪ ኢሳን ካደም ተብዩነ ይወጥና ካለብን ከመስተን አከራቱን አፋት ዳንና ይበልጽ ነመን ስለዚህ ተቀለለ ገዳን ምሽራሽ ምዛ ያክልነ ጥዒ ክዳን ግኒት ወሲን ዓደም ነመን ሐቂያት ምሽራሽ ያደሙ ለባማት ብደንዘው ጽፍቂ ያደሙ አሽና ብደንዘው ሐቂያት ያደሙ ሐዋርያት ቅዱስ ጳውሎስ ናሶን ኤፌሶን ከመዕድ ቆሎ ኤፌሶን ከመዕድ ቆሎ ምዕራፍ 5 ቁጥር 15 ዘለኹ ነዘመን ክፍስ ለዘመን ከመዓያ ስለይ ኮነስ ከብለባ ማተማላለስ ከብለባ ማተው ቦታና ቅዱሳን ከመማላለስ አብዛን መንባያ ጥቆስ ዘመን ቅዱስ ቤትና ብንጽህና ቅዱስና እንደነበር ሰናይ ደና ሃሎ ወደዚህና ደና ሳሞዳ ታይወትና በታንተም ቅንዕትን ዘመን ታይወትና ጸሪያ ከመደር እግዚአብሔር ጸጋ ይዘና ወእግዚአብሔር አሁንና ለቤተ ክርስቲያንና ሰላም ተቀደም ለሀገርና ሰላም ተቀደም ሁሉ ዓለም በረከትን እንዴትኝ አደረና ቪየትናም ተመለስና አቤትና ጉደለ መልየት ጸልና ሐሊም ዘለፍና የተሐጉሶ ጸልና ሐሊም ዘለፍና የሐሉስ ጸልና ለእግዚአብሔር አባና ጸጋቱ ሁሉና ናይን ነብራን ዝንግል ማርያም አገና በረከትን እንዴትና ይፈልየና ሰናይ ለነ ሐሎ ደዚየ ማአና አዝምባ ጸጉረዩ ወንጌል ማቴዎስ ምዕራፍ 17 ቁጥር 5 በስማት ለእግዚአብሔር በሌላይቱ ድንግል በመስቀሉ ክብር አሜን።